عزوز سلامتانا تقبلوا نايزا يوتيوب شانل تعزبتي كمي تصنحو نزقوان زدلنيام زيناتا تحيزلكم قريبا لخو نمكتالكم بخبر عدم كبرا سمعتي بركت زبلو وانا حبريتاتا نابيتو مستصعنو اقدمو ملقتي دما نوتيفيكيشن خبصحكم زيناتات بوان وقت تكتاتلو نزا يوتيوب شانل سبسكرايب بمقبار نايدول ملكت متواقع يترسعو سراويت أمريكا بإيران زتتكسو حالة مسائلات كمز عقتا فليتوم ازمت قاعت دمانتي أمونكو خلتين تتصابات هاقرات زنابرة تزامد هدآتنا معالتات أقواري توالهم أبقز محبرة ومرخبيتات إيكس ما أخليت إزاز أمريكا بزهابو مقلتي لو مساعات 10:45 قدم قطري بأقوزات إرا مبرق أمريكا حيلتات إسلامو وحلوة سورة إيران أرجسي كاب إيران حالو بالستيك مسائلات توكيسومي بلم أبلع لحيلتات أمريكا أما خلي مبرق بزي مخنات متقعتن مفتصام فتينوم كبلون يقلصم قندما إيران علامات زقبرتهم فليات كبابيتات آنترن كلهم مسائلات إيران جن بعوض فشلهم كبليو حابيرو زلم كلتيهم وقنات دحرتنا أستاذ كلتا سومن تقاتل نايليت متقعت نفرت أمريكا أبلع إيران كمون تهران أبلع لمشارق واشنطن أبزوبا وشمت عربن بتدقاقام متقعت مسائلات سب ألبو نفرتن كلتيهم وقنات سحالة سومن مودعتا تغسدو مبال آكايدو منبارو ميزكرم أفلما مفارق ورح حملة إيران أبوش موت حرمز نزركا بحالو مراخب دحر متقعة ازقج اتداق مايك برابر كيليون أبز سومن مودعتا دما أوق زنابرة تزامد هدات كمون بريزيدنت أمريكا دونالد ترامب نتخينات المقرات أبز قبر زرر معبالة صبق عدل كمزلهم دحر مقلاتو واقان دادي بحايلة من كل قوال أرئيو زنابرة خوينو لهم إيران زفن وتمتقعة سيعيبو نابوتو خيم اللاسة سقعتات فتيرو يركبالهم نابتخالي زينا مسن سجرن بانكير ترى أبز حلف مودة سنة كلتشن إسران شدشان كاب بانكتات وصاي أب إيدول كسبات كالاتن بزي عقن تتحزلو بات إيران أقفاك كساب مودة حملة ناب حساب بانك خاطو زقدر صنو حقاو متحساسبي أو تيو منبارو الزكريوم اتي زتغمت اقدب جيزي معالتات تريفو أبزل لقوان بزو حساب بسانكي زتقواتتا زي معبولونا سرارح بانكتات قانا قنزبو آتاو كبر كم زي كاليو كاب إيرتراز لخبني حبريتا زملكتم مبزحتن بانكتات بفلاي أب كتما أسمرا لعل 50,000 أقفاء آتاون زقبرو تكالات يخونو الكسبات قدام نتيبا بمهلاون تحت زي ستة تقصى قنزب زحازة سبقنا ترؤو كم زي بتحم بريغان قوتران يتقبوي باتحي ملاس مهلاوي زترخ بحابريتا زملكتم دحرتي زوات ممرحي قوتباو خنتات يخون نتم ممرح زسعبك الولاو زي مرقاء عداقاتات انتا يمثل حزب خب بخميك ألاسوان لو آبزبل بمتكوار كاوشت انواتعان زتفلالي سبات مع خناتينا آزراري بنا لوام اتي مودعتا سنزوات مجلس بانكي إرترا نتم ممرح زي تقبرون أبزتوها بقدب جيزي جنزبهم آتاو أبزي قبرون وقنات صنع حقاوس قمتك وسدلهم مخاني زقلتم اتسقمتي انتاي مخانو جن بنصر ازي ايتبهلن بزو حساب دما غنا غنزبونا بانك خاطو بزي مخالون اتزاتوون انتاي كسعب كم زخل سلازي فلت ابسك فتاتات كم زركبيم بزحات غلصوم أسرار بانكتات إيرترا جنازي زمنا زحدرن أبو رقصة تمركزن أجاب سلازختل اتمقطاتن نويح ساعات متصباينا بوتيوم ازي هندبتا وسانن زيتن ترسقاتن أمل عداقات إيرترا عميق شاقلتن زيرقعنة فتير يركبالهم عداقات هاجر أب تحت كبير زيرقعنة وديقو بمهلاو دما نقادو بتزحزو نبرتي قوزات أروا بمهلاوم اتقطباو خنتات كاب نبر زتلم دزت انحا قبابو وطيو تناويز آلو كبلو مع خنات زينا زراربو أم أب قربا معتات ناب إيرترا مقشا زكايدو زيغاتات قليت أمالهم كم أقلالت أزوم سموم كقلت فقادنياتات يكونوا تعزبتهم زكافلهم تقدامي مرأيانا يزقلولاو أواقاتات حلقتا قحون الشرف وطعان زنت أبارغ زلوم مزن بالن زيرقونتنيوم واقع دولار أب عداقا مرقاسينو أب حدا معاتي بزي قمت كيامتان يوردن يدي بنالهم زنك أساقس جنزب تحاتيري كبل دبا يردم از دولار زناوت الزولك عند مخنيات أب إيد بزح ترى جنزب نقفا زلو سب نت جنزب ناب بانك كامتاو ناب زيادة وحسنة زلو شرف وطعيم نمغيار زقابرو زولو تعار مخانو نمقماتو آيات أقمن از نوت از دما نت عداقا بخبيد حاسيوم معالتا وهالخ تقحو بقص علنت سماي كعرقو يرألهم مبزحتو حزب دما متعرسين وتشاقيرو كم زلا يزنقرم أب كم زبالة زيرقو قطبا خنتات بفلاي نقادون هاب تزلوهم سباتن نتي أب إدام زلو جنزب بغميد حنو زبل عابيج انكت سكفتا فتيرو لهم كم زلايو اتكاب إتراز ترخ بحبريتا زملكتن اتهم بزتفلالي مخنياتات أب إدام بزح زبالة ترى جنزب زحازو سبات حانسابنا بانك أتاون تغيرمون
ካብ ሰበስልጣን መንግስቲ እዚ ኩሉ ገንዘብ ካበይ ኣምፂኻዮም ኣብ ሒዝካያ ፀኒሕኻ ንምንታይ ሒዝካያ ፀኒሕኻ ዝብል ዘይተርፍ ተሓታትነት መርመራ ከስዕበሎም ምዃኑ ይርድኦም። እዚ ከምቲ ዝበለ መርመራ ቅድሚ ሕጂ ኣብ መወዳእታታት 2015 ገንዘብ ኣብ ዝተቐየረሉ እዋን ዝነበረ ተመሳሳሊ ኩነታት ብምዝኻር ብዙሓት ስክፍቶኦም ይገልጹ። በዚ ጉዳይ ብዙሓት ካበይ ኣምፂኹም ተባሂሎም ተሰራጥዮም እዮም ገንዘቦም ዝተበልዑን ብዙሓት እዮም ይብል ብቐረባ ናይ ዝፈልጦም ኣብነት ብምዝካር ማዕኸናት ዜና ዝተዛረበ ኤርትራዊ። እዚ ከም ዝበለ ኩነታት ዘጋጥሞም ዜጋታት ብዛዕባ ምህላዎም ካብ ዝተፈላለዩ ሰባት ዝስማዕ እኳ እንተኾነ ማዕኸናት ዜና ግን ካብ ወግዓዊ ናፃ ምንጪ ከረጋግጾ ኣይከኣላን ዘለዎም። በቲ ካሊእ ገጽ ካብዚ ሕጂ እዋን ሰባት ካብቲ ክመጽእ ዝኽእል ሳዕቤናት ብምሽቓል ኣብ ክንዲ ኩሉ ሕጂ ብሓንሳ ኣብ መስርሕ ቀስ እናበልኩ ናብ ባንኪ ከእትወየ ወይ በብቁሩብ ናብ ንብረት ክቕይረ እንተበሉ ድማ እቲ ናይ መወዳእታ ሓምለ ገደብ ግዜ ምስ ሓለፈ እንታይ ክመጽእ ከም ዝኽእል ዝፍለጥ የለን። እቲ ሰልዲ ምናልባት ብሃንደበት እንተተቐይሩ ሰባት ኣብ ኢዶም ዘሎ ጥረ ገንዘብ ዋጋ ዘይብሉ ወረቐት ክኸውን ዝብል ስግኣት ከም ዘለዎም እውን ይስማዕ። እዚ ማንታ መንገዲ እዚ ንጥረ ገንዘብ ኣብ ክንዲ ከም ሃብቲ ከም ሓደጋ ክረአ ገይርዋ ኣሎ ድማ ይብሉ እቶም ማዕኸናት ዜና ዘዘራረብኦም ገያሾ ኤርትራውያን። በዚ ምኽንያት ድማ ነጋዶ ነቲ ኣብ ኢዶም ዘሎ ጥረ ገንዘብ ቀልጢፎም ናብ ርጡብ ደሓን ዋጋ ዘለዎ ንብረት ክቐይርዎም ነቲ ኣብ ኢዶም ዘሎ ድማ ዋጋ ክውስኹ ይጓያ ኣለዉ። እዚ ስግኣት እዚ ናብ ብርቱዕ ምኽዛን ንብረት ብፍላይ ድማ ዘይበላሾ ንብረት እውን ኣምሪሕሎም። ነጋዶ ንብረቶም ብነቕፋ ካብ ምሻት ተቆጢቦም ንብረቶም ምዕቃብ ወይ ምሕባእ ይመርጹ ኣለዉ። ዝኾነ ኣብ ኢዶም ዝኣቱ ነቕፋ ድማ ከምቲ ኣብ ቅድሚ ሕጂ ዝተረኣየ ቀልጢፎም ናብ ከም ወርቂ፣ እኽሊ፣ ኤሌክትሮኒክ ኣቕሓ፣ መኪናን ከምኡ ዝኣመሰለ ነዊሕ ግዜ ክጸንሕ ዝኽእልን ቀረባት መግቢ ብብዝሒ እናዓደጉ ይኽዝኑ ከም ዘለዉ ይሕበር። እዚ ዘይስሩዕ ተግባር ምኽዛን ንብረት ኣብ ዕዳጋታት ዋሓድ ብምፍጣር ነቲ ድሮ ንሂሩ ዘሎ ዋጋታት መመሊሱ ከም ዘጋድድ ይገብሩ ኣለዉ። እቲ ዕዳጋ ብስግኣት ዝምራሕ ብምዃኑ ዝሸይጥ ተሳኢኑ ዝዕድግ ጥራይ ዝበዝሓሉ ዘይባህርያዊ ቁጠባዊ ኩነታት ክፈጥር ድማ ይረአ ከም ዘሎ ይፍለጥ። ነዚ ከምዚ ዝበለ ብመንግስቲ ዝውሰድ ስጉምታት ንኸብረሃለን ማዕኸናት ዜና ዝተወከሶ ክኢላ ስነ ቁጠባ መንግስታት ወይ ማእኸላይ ባንክታት ንምንታይ እዮም ገንዘብ ዝቕይሩ ወይ ፋሕ ዝበለ ጥረ ገንዘብ ብኣስገዳድ ናብ ባንክታት ክምልሱ ዝደልዩ ዝብል ሕቶም ኣቐዲሙ ክምለስ ኣገዳሲ ምዃኑ የረድም። ሓደ ካብቲ ቀንዲ ምኽንያታት ቁፅፅር ዑደት ገንዘብ እዩ። ሓደ ማእኸላይ ባንኪ ንቁጠባ ሃገር ንምምሕዳር ክንደይ ገንዘብ ኣብ ዕዳጋ ይዘውር ከም ዘሎ ብልክዕ ክፈልጥ ኣለዎ። መብዛሕትኡ ገንዘብ ካብ ባንኪ ወፃኢ ኣብ ኢድ ህዝቢ ፋሕ ምስ ዝብል እቲ ባንኪ ንዝቕልቀል ዝቕባበ ንምቁፅጻር ይኹን ገንዘብ ኣለቂሑ ወፍሪ ንምትብባዕ ዝሕግዞ ዓቕሚ ይስእን። ብሕፅር ዝበለ ኣገላልጻ መንግስቲ ቁጠባኡ ንምቁፅጻር ንምምሕዳርኒ ብምባል የርድም። ከም ካልኣይ ምኽንያት ወሲኹ ከብር እንከሎ ድማ ነቲ ዘይወግዓዊ ቁጠባ ወይ ጸሊም ዕዳጋ ንምህዳን እዩ። ካብ ግብሪ ዝሃድሙ ነጋዶ ዘይሕጋዊ ንግዲ ዘካይዱ ሰባትን ፋይናንሳዊ ገበነኛታት ንብረቶም ብጥሩ ኣብ ገዝኦም እዮም ዝኽዝንዎ ድሕሪ ምባል መንግስቲ ሓድሽ ባጤራ ብምውፃእ ወይ ብኣስገዳድ ናብ ባንክታት ከእትዉ ብምግባር እዞም ኣካላት ሃብቶም ከቃልዑን ናብ ወግዓዊ ማሕበራት ቁጠባ ከኣትውን የገድዶም። እቲ ባንኪ ወፃኢ ኣብ ገዛ ይኹን ካልእ ዝተሓብአ ገንዘብ ናብ ባንኪ እንተዘይተመሊሱ ዋጋ ዘይብሉ ወረቐት ስለ ዝኸውን እቲ ጸሊም ዕዳጋ ብሃንደበት ክጸሪ ይኽእል እዩ ዝብል ስነ ቁጠባዊ መረዳእታ ይቐምጥ። እዚ ስነ ቁጠባዊ ምርትዖ ንቡር እኳ እንተኾነ ኣብ ኤርትራ ዘሎ ኩነታት ግን ካብዚ ዝተፈለየ ምዃኑ ክግለጽ ጸኒሑ እዩ። ኤርትራውያን ነዚ ዘሎ ኩነታት ምስቲ ቅድሚ 11 ዓመት ኣቢሉ ዝተዋህበ ተመሳሳሊ መምርሒ ባንክታት ኤርትራ ዝተወስደ ስጉምታት ዘለዎም ተመክሮ ኣተኣሳሲሮም እዮም ዝርእዎም። መንግስቲ ኤርትራ ኣብ ሕዳር 2015 ንባጤራ ነቕፋ ብሓድሽ ዲዛይን ብምቕያር ኩሉ ኣብ ኢድ ህዝቢ ዝነበረ ገንዘብ ናብ ባንክታት ከም ዝኣቱ ገይሩ ነይሩ እዩ። እቲ ናይ ሽዑ ውሳነ ልክዕ ከምቲ ኣብ ስነ ቁጠባ ኣምር ዝግለጽ ንዘይሕጋዊ ዝውውር ገንዘብ ንምቁፅጻር ንቁጠባዊ ምርግጋእን ዝዓለመ ምዃኑ እኳ እንተተነግረ እቲ ውፅኢት ግን ካልእ ነይሩ። ካብቲ እዋን እቲ ኣትሒዙ ዝኾነ ኤርትራዊ ዜጋ ካብ ናይ ገዛ ርእሱ ሕሳብ ባንኪ ኣብ ወርሒ 5,000 ናቕፋ ጥራሕ ንኸውፅእ ዝፈቅድ ጽኑዕ ቀይዲ ተነቢሩ እዩ። እዚ ንልዕሊ 10 ዓመታት ዝቐጸለ ጽኑዕ ቀይዲ ኣወጻጽኣ ገንዘብ ምትእምማን ህዝብን ባንክታትን ሙሉእ ብምሉእ ኣባኺንዎ እዩ። ነቲ ሓቀኛ ስምዒት ኣመልኪቶም እዞም ማዕኸናት ዜና ዝተወከሶም ሰባት እቲ ምኽንያት ክገልጹ እንከለዉ ዜጋታት ነቲ ብጻዕሮም ዘዋህለልዎ ገንዘብ ናብ ባንኪ ምስ ኣተውዎም ድላዮም ክረኽቦ ከም ዘይክእሉ ብተግባር ምስ ረኣዩ ንባንኪ ከም መዕቆቢ ገንዘቦም ዘይኮነ ከም መሐየሪ ገንዘቦም ክርእይዎ ከም ዝጀመሩ ይርድኡ። ኤርትራ ሓንቲ ካብተን ገና ዘይማዕበለን ግን ከዓ ጽኑዕ ቁፅጽር ዝግበረሉ ስርዓት ባንክታት ዝኽተላ ሃገራት ኣፍሪቃ ብምዃኖም ከምኡውን ኣገልግሎት ኤሌክትሮንያዊ ባንክታት ዘይብላ ሃገር ብምዃና እቲ ጸገም ዝያዳ ጎሊሑ ይርአ። ኣብ ሓንቲ ብጥረ ገንዘብ ጥራይ ስርዓት ቁጠባ እተመሓድር ሃገር ሰባት ካብ ባንኪ ገንዘብ ከውፅኡ ዝፍቀደሎም ገንዘብ ድሩት ኣብ ዝኾነሉ እዋን እቲ ቁጠባ ብባህርያዊ መንገዲ ናብ ጸሊም ዕዳጋ ገጹ ከድህብን
ግድን ምዃኑ ክኢላታት ይረድኡ ዓበይቲ ዕድጊታት ክገብሩ ዝደልዩ ዜጋታት ንሓያል ኣዋርሕ ናይ 5,000 ኣቕፋ እብረ ከውፅኡ ይግደዱ ንመርዓ ወይ ካልእ ዕብይ ዝበለ ወጻኢታት ኣብ ዝሓትሉ ጉዳይ ውልቃዊ ገንዘብካ ንምውፃእ እኳ ካብ መምሕዳር ፍቓድ ምሕታት ግድነት ምዃኑ ይዝፍለጥ በዚ ምኽንያት እዩ ድማ ህዝብን ነጋዶን ነቲ ዘውሃለልዎ ገንዘብ ዳግማይ ፋሕ ብምባል ኣብ ኢዶም ንምዕቃብ ዝመርፁ እዚ ሕጂ ወፂኡ ዘሎ መምርሒ ባንኪ ብዓይኒ ክልስ ሓሳብ ቁጠባን ክረም ነቲ ካብ ወግዓዊ ፋይናንሳዊ ማሕበር ወፃኢ ዝንቀሳቐስ ዓቐን ዘይብሉ ባጤራ ናቕፋ ዳግማይ ንምምላስ መንግስቲ ኣብ ልዕሊ ዑደት ገንዘብ ዘለዎ ቁፅፅር ንምሕያልን ዝዓለመ ምዃኑ ክግመት ይከኣል እዚ ኣመና ዝተኣሳሰረ ቁጠባ ነቲ መንግስቲ ዝያዳ ናብ ምቁፅፃር ዕድል ዝህብን ብኣንጻሩ ንመነባብሮ ህዝቢ መሊሱ ዘድክ ከም ዝኾነን ነቲ ብዓቕሙ ፍኒሕኒሕ ክብል ዝፀንሐ ዕዳጋታት ድማ መሊሱ ከደኽሞን ከም ሳዕቤን ኣብ መነባብሮ ህዝቢ ከቢድ ፀቕጢ ክፈጥርን ምዃኑ ዜጋታት ስጋኣቶም ይገልጹ ገንዘብ ኣብ ኢድ ሰባት ብቐሊሉ ዘይርካብ እንተኾይኑ መምሕያሻ ይህሉን ሓሻሽነት ብዓይኒ ምብኻን ገንዘብ ጥራይ ኣይኮነን ዝረአ ንዑደት ገንዘብ እውን ሓጋዚ እዩ ገንዘብ ክዘውር እንተውዒሉ እዩ ኩሉ ተደሪሩ ዝሓድር ብምባል ብቐሊሉ ንኽልስ ሓሳብ ቁጠባ ዝገልጽ ትኽኢሎም እዚ እንተዘይሃልዩ ገንዘብ ተኣሲሩ ዝውዕል ዝሓድር እንተኾይኑ ግን ኩሉ ትካላት ኣይሰርሕን ወይ ደኸም ምንቅስቓስ ትካላት ንኣሽቱ ንግዲ ከይተረፈ እንተተደሪቱ ድማ ጾሙ ሰብ ዝሓድር ይበዝሕ ይበለ እዚ ነቲ ምስ ዓበይቲ ወፍሪታት ዝተተሓዘ ዓብዪ ሃገራዊ ቁጠባዊ ኩነታት ናይቲ ሃገር ኣብ ግምት ከእተኻ ምስቲ ብቐሊሉ ምስ መዓልታዊ መነባብሮ ህዝቢ ዝተኣሳሰር ምንቅስቓስ ጥራይ ኣብ ግምት ኣቲኻ ምዃኑን የረድም እቲ ገንዘብ ክቕየር ዲ ወይስ እቲ ናብ ባንኪ ምምላስ ዝብል መምርሒ ጥራይ እዩ ዝብል እውን ገና ዘይተመለሰ ሻቁለት ሕጂ እውን ንህዝቢ የጨንቕ ከም ዘሎ ድማ ይስማዕ ህዝቢ ኤርትራ ቅድሚ 10 ዓመት ዘሕለፎ መሪር ተመክሮም ምቅያር ባጤራን ዝሰዓበ ቀይዲ ኣወፃፅኣ ገንዘብ ነዚ ሓድሽ መምርሒ ብጥርጣረታት ፍርሕን ክቕበሎ ኣገዲድዋ ኣሎ ቁጠባዊ ምትእምማን ኣብ ዘይብሉ ኣገልግሎት ስርዓት ባንክታት ኣብ ዘይማዕበለሉ ኩነታት በኣስገዳድ መምርሒታት ጥራሕ ንሓደ ቁጠባዊ ክትቆፃፀሮ ምፍታን መመሊሱ ከም ዘዳኽሞ እዚ ሕጂ ዘጋጥም ዘሎ ተርእዮታት የረጋግጽ መምርሒ ባንኪ ኤርትራን 31 ሓምለ 2026 ኣብ ዝቐርበሉ ዘሎ እዋን ህዝቢ ኣብ መንጎ ስግኣት ምቅያር ባጤራን ስግኣት ተሓታትነትን ተዋሒጡ ነጋዶ ድማ ዘይበላሾ ንብረት ኣብ ምኽዛን ተጸሚዶም ይርከቡ እዚ ኣስገዳድ ፖሊሲ ነቲ ዘይወግዓዊ ቁጠባ ንምቅፅጻር ብኽልስ ሓሳብ ስርዓት ቁጠባ ዝድገፍ እኳ እንተኾነ ኣብ ባይታ ግን ነቲ ዝነበረ ድኹም ናይ ንግዲ ምትእምማን ሙሉእ ብሙሉእ ዝርምስ ምዃኑ ክኢላታት ይትንትኑ እቲ መብዛሕትኡ ብሓዋላት ተደጊፉ ዝናበር ህዝቢ ነዚ ኩሉ ነውፅእ ዕዳጋ ተፃዊሩ ነቲ ብቐጻሊ እናወሰኸ ዝኸይድ ዋጋታት መዓልታዊ መግብን ሃለኽቲ ኣቑሑትን ፀይሩ ክኸይድ ካልእ ኣማራፂ ዘይብሉ ምዃኑን ካብ ውሽጢ ዝተረኽበ ሓበሬታ ይምልከት እዚ ቁጠባዊ ምንዋፅ እዚ ክሳዕ ዝሃድእ ዕዳጋታት ኤርትራ ኣብ ትሕቲ ከቢድ ፀቕጢ ቁፅፅርን ዘይምትእምማን ዕዳጋን ክቕፅል ምዃኑ ድማ ይግመት ባርከስ ክቡራት ተዓዘብቲ ነዚ እዋን ዝድነይ ሓበሬታ ዝመስል ነይሩ ብኻሊእ ዜና እስካብ ንራኸብ ሰላም